ሰላምታና ንኣድም ዝኸበርኩምን ዝኸበርክንን ተኸታተልቲ ናይ ሎሚ ትሕዝቶና ሰምሃርን ዮናስን እትብል ኣብ ሓቂ ዝተመርኮሰት ዛንታ ኢና ናባኻትኩም ከነብላ። ንምክትታልኩም ኣቐዲምና ብኽብሪ ንዕድም። ሰምሃርን ዮናስን። ትብጻሕ ናብ ወዲ ኑሜሪ። ትዝክረኒ ዶ ወዲ ኑሜሪ ዓርከይ? ኣነ ካብ ሓደ መማህርትኻ እየ። ከም ትዝክረኒ ኣመነ። እረ ኩሎም መማህርትና ይዝክሩኒ እዮም። ምኽንያቱ ሓደ ረባሽ ተምሃራይ እየ ዝነበርኩ። ብፍላይ ድማ ተሃራራማይ፣ ተባኣሲ፣ ብዙሕ ዘብኩር እየ ነይረ። ብፍላይ ንስኻ ግን ክትዝክረኒ ይግብኣካ። ከም ትዝክሮ ኣብ ምድምሳስ እዝናደው ምስ ከተትና ኣብ ትሕቲ ገረብ ተኣኪብና እንከለና ኣብ ልዕሌና ብዝተደርበየ ቦምባ ብሪምሪም እታ ገረብ ተቖሪጻ ኣብ ልዕሊ ገለ ተምሃሮ ወዲቓ። ሽዑ ንስኻ ሓደ ካብኦም ኔርካ። ንኹሎም ከነድሕኖም እንከለና ንስኻ ተሳኢንካ። ተፍትሽ ምስ ጀመርና ንዓኻ ካብ ሕማቕ ቦታ ከድሕነካ ኽኢለ። ስለዚ መድሕን ህይወትካ ከም ምዃነይ መጠን ክፍሊት ይግብኣኒ ኮይኑ ድማ ክሳብ ሕጂ ኣይሓተትኩኻን። ኣጆኻ ኣይትፍራሕ። ምኽንያቱ እቲ ዝሓቶ ዋጋ ከቢድ ኣይኮነን። እዚ ዝሓቶ ዘለኹ ዋጋ መድሕን ነዛ ዝልእኸልካ ዘለኹ ደብዳቤይ ብጽሞና ፊደል ብፊደል ኣሪኻ ካብቲ ኣብ መስመራት ዘሎ ቃላት ንላዕሊ ተረዲእካ ከም ሽግርካ ወሲድካ መልሲ ከይሃብካኒ ብዙሕ ሕሰብ። መልሲ ከም እትህበኒ ድማ ሓደራ። እቲ ኣቀናባሪ ወዲ ኑሜሪ ዘይኮነ፣ እቲ ዝሰምዖ፣ ዝቑንዞ፣ ብድሕሪኡ ዝፈርድ ወይ ድማ መፍትሒ ዝህብ ወዲ ኑሜሪ ኩን ኢኻ። ሓደራ። ሓደ መዓልቲ ምስ ዮናስ ዓርከይ፣ ወዲ ማማ ኢልና ንጽውዖ ዝነበርና፣ ናይ ስራሕ መጽናዕቲ እናካየድና እንከለና፣ ኣብ ጥራውዝቱ ናይ ፍቕሪ ደብዳቤ ንረክብ። ንዮናስ ዓርክና መቸም ትፈልጦ ኢኻ። ካብ መጠን ንላዕሊ ሓፋር፣ ብፍላይ ድማ ንጓል ኣንስተይቲ ምስኣ ደው ኢሉ እውን ከዕልል ኣይክእልን እዩ። ንዓይ ድማ ከም እትፈልጠኒ ሕፍረት፣ ፍርሒ እሞ ንጓል ኣንስተይቲ ዝብላ ቃላት ኣብ ዲክሽነሪታተይ የለዋን። ናተይ ጭርሖ ኣብ ዓለም ዙር ከም ዕቡድ ወይ መዓር ይዓግተካ ወይ ዕረ ይሸመካ ዝብል እዩ። እዚ ንኽልቴና ኣዕሩኽ ዝጠመረና መስለኒ። ምኽንያቱ እቲ ዝጎድሎ ኣባይ ይረኽቦ፣ እቲ ዝጎድለኒ ድማ ምስኡ ይጸንሐኒ። ክልቴና ቀትሪ ይኹን ለይቲ ተፈላሊና ዳርጋ ኣይንፈልጥን ኢና። ምናልባት ምስ ሓንቲ ኢራብ ቆጸራ እንተሎኒ እንድዒ። ነታ ደብዳቤ ምስ ረኣኹ ግን ገሪሙኒ። እታ ደብዳቤ ናብ ሰምሃር ሃይለ እያ ትብል ነይራ። እዚ ሓፋር ሰብ እዚ ከፍቅር ክኢሉ ማለት ድዩ? መዓስ እዩ ክረኽባ? ዘይንፈላለ ክንስና ከመይ ክረኽባ ክኢሉ? በልኩ ብልበይ። ክሓቶ ግድን ስለ ዝኾነ ድማ ሓቲተዮ። ኣብ መጀመርያ መልሲ ምሃብ ኣብዩኒ ነይሩ። ምስ ጸቐጥኩሉ ግን ተኣሚኑ። ኣብ መርዓ ናይ ሓደ ዓርክና ዝረኣያ ጓል እያ። ፈትይዋ። ዝገርመካ ድማ ኣብ ሸፋሽፍቲ ዓይኑ እዩ ኣስፊርዋ። ድምጻ እውን ከይተረፈ ፈትይዎ። መዓስ ከ ኣዕሊልዋ መስለካ? ምስ መሓዛኣ ክትስሕቕ ከላ ምስ ኣስተማቐሮ እዩ። ስማ እውን መሓዙታ ክጽውዓኣ እዩ ዝሰምዖ እምበር ኣይሓተታን። እዚ ኣብ ኢደይ ዝዓለበ ደብዳበ ኸኣ መበል 15 ደብዳቤ እዩ። ካብ ዝሪኣ ድማ 3 ወርሒ ገይሩ። ዘገርም እዩ። ሓሪቐ፣ ነዲረ፣ ብሕማቕ እውን ጸሪፈዮ። ሕፍረትን ፍርሕን ዝተመልአ ሰብ ከማኻ ርእየ ኣይፈልጥን ድማ በልክዎ። ከመይ ጌርካ ስምካን ፌርማኻን ዘይብሉ ደብዳቤ ትሰደላ? እዘን ብኸምኡ ዝሰደድካየን ደብዳቤታት ዋላ እቲ ዝለዓለ ፍትወታዊ ጥርዙ ይብጻሕ መንዓቒኻ እዩ። ምኽንያቱ ሰምሃር ካብ ሓደ ድኹም ሰብ ዝውንጨፍ ዘሎ ኲናት ከም ዝኾነ እዩ ዝስምዓ። እዚ ሰብ እዚ ስሙ እውን ክውቅጥ ዘይክእል በተኽ ኮይኑ ክረኣያ እዩ። እዚ ዝገብሮ ዘሎ ድማ ብዘይካ ናይ ቀለምን ወረቐትን ክሳራ ፋይዳ የብሉን ኢለ ረዲኤዮ። እቲ ሓደ ናብ ልቢ ሰምሃር ዝወስድ መገዲ ቴሌፎን ምድዋል ምዃኑ ሓቢረዮ። ፍቕሩ ይሕብራ። ነታ መስምዒት ኣብ እዝኑ እንተዓጸወታ ካልእ መንገዲ የናዲ። ብጽሞና ሰሚዓ፣ ጥዑም ላዛ ኣስሚዓ፣ ብኣወንታ እንተተቐቢላቶ ድማ ከሲቡ ማለት እዩ። እዚ ኩሉ መኺረ ናብታ ቴሌፎን ኣቕሪበ ደውለላ በልክዎ። ወዲ ማማ ግን ኣብ ቅድሚ እታ ቴሌፎን ኣንቅጺ ከም ዝሓዞ ሰብ ደሪቑ ደው በለ። ኣነ ድማ ነታ ቴሌፎን ብምስሓብ ደወልኩላ። ሽዑ ኣዝዩ ልስሉስ ድምጺ መልክዑ ዝረኣየካ፣ "ሄሎ፣ ሄሎ፣ ሄሎ፣ መን ክብል?" ሓተተ። ዓርከይ ኣይተቐበለን። መልሲ ክህብ ኣይከኣለን ማለት እዩ። ከናፍሩ ከንቀጥቅጥ ጀሚሩ። እታ መስምዒት እውን ካብ ኢዱ ወደቐት። መልሲ ዝሰኣነ ደሃይ ድማ ኣቋረጸ። ንዮናስ ዓርከይ ጽፍዒት ኣጽግቦ ዝብል ስምዒት ወረረኒ። መልሓሰይ እውን ካብተን ዘለዋኒ፣ ማለት ብዙሓት እየን ከም እትፈልጠን፣ ጸርፍታት ከዝንበሉ ክብል ግልጽ ምስ በልኩ ግን፣ ዓይኒ ዓርከይ ብንብዓት ዘርጠብጠብ ክብላ ተዓዚበ ተዓገትኩ። ንሱ ድማ ዓይኒ ዓይነይ እናረኣየ ብዝተቖራረጸ ቃላት፣ ኣንታ ጸጋይ ዓርከይ ትፈልጥ እንዲኻ፣ ክዛረብ ከም ዘይክእል ትፈልጥ እንዲኻ። መልሓሰይ ኣብ ቅድሚ ጓል ኣንስተይቲ ከም ትቑለፍ። በጃኻ ጸጋይ፣ ኣብ ቅድመይ ኮንካ ተዛረባ። ንገራ በጃኻ። ብፍቕራ ይዓርር ከም ዘለኹ፣ ናተይ ክትከውን ይደልያ ከም ዘለኹ ሓብራ። መልሓስ ኩነለይ፣ ልቢ ክኸውን። በለኒ። እንታይ ከም ዝደረኸኒ እንድዒ፣ ነታ ኣልዒሉ ዘረከበኒ መዛረቢት ተቐቢለዮ ደዊለላ። ሰላምታ ተለዋዊጥና ድማ ካብተን ትፈልጠን መጻወድያታተይ ሓንቲ እናዘርጋሕኩላ ከለኹ ነታ መስምዒት ኣብ እዝነይ ረገጠታ። ሰንቢደ። ንመጀመርያ ግዜ እዩ ዘጋጥመኒ ዘሎ። ንዓርከይ እውን ናይ ፍቕሪ መልኣኽ ይመስሎ ነይረ መስለኒ፣ ሃንደበት ኮኖ። ተስፋ ክቖርጽ ከም ዘይብሉ ብምሕባር፣ ሕጂ እውን ደዊለላ። መልሲ ኣብ ዝረኸብኩሉ ድማ ብነድሪ፣ "ኣንቲ ጠላም፣ ሰለስተ ወርሒ ብሓንሳእ ተጓዒዝና፣ ሕጂ ድማ ኣብ እዝነይ ቴሌፎን ትዓጽዊ?" በልክዋ። ካብ ምግራም ዝተላዕለ እዩ መስለኒ። "እዋ፣ ኣነ ምሳኻ ሰለስተ ወርሒ ገይረ?" በለትኒ። "92 መዓልታት እምበር። ምኽንያቱ ክልተ ወርሕን 31 መዓልታት ነይረንአን። ረሲዕክዮ ዲኺ? እዚ ኩሉ ደብዳቤ እንትጨካን?" ደብዳቤታት ትብል ቃል ምስ ሰምዐት፣ ኣዕሙቕ ኣቢላ ብምስትንፋስ፣ "ኣሃ፣ ንስኻ ዲኻ? ከመይ ኣሎኻ? መን ኢኻ ትበሃልከ?" ሓተተት። ብዝኾነ፣ ከነዕልል ብዙሕ ግዜ ቀቲልና፣ ናይ ዓርከይ ደብዳቤታት ኣጽኒዓተን እያ መስለኒ፣ ገለ ገለ ሕጥበ ጽሑፋት ከም ዘለዋኣ ተንብበን ነይራ። ዘረባና ድማ ንጽባሒቱ ደብዳቤ ክጽሕፈላ ከም ዘሎኒ ብምሕባር፣ "ቻው ዮናስ፣ ቻው ሰምሃር" ብዝብል ዛዚምናዮ። ዮናስ ዓርከይ ብታሕጓስ ክትኮስ ደለየ። "ወዲ ኑሜራ ዓርከይ፣ ኣንዊሕልካ ዶ? ኣይትሓዘለይ። እታ ዛንታ ኣይተጀመረትን።" ኣነን ዓርከይን ኣብ ሓቀኛ ተዋስኦ ተመርኲስና ኣዋርሕ ኣሕሊፍና። ንሰምሃር ዮናስ ኮይነ ይዛረባ። ብውሕዱ ኣብ መዓልቲ ክልተ ግዜ ይረኽባ። ዮናስ ድማ ክትዛረብ ከላ እዝኑ ኣብ ጥቓ እዝነይ ብምልጋብ ጥዑም ደሃያ የስተማቕሮ። ንሳ ደብዳቤ ኣብ ትሰደሉ እውን ብኣርባዕተ ዓይኒ ኢና ነንብቦ። ናይ ክልቴና ስም ዮናስ ሃብተጽዮን ምዃኑ ኣይትዘንግዕ። ካብዚ ግዜ እዚ ንደሓር ግን ጸገም ተኸስተ። እወ፣ ሽግር ተፈጥረ። ንሱ ድማ ኣነ ንሰምሃር ብልቢ ከፍቅራ ጀመርኩ። ንሰምሃር ኣፍቂረያ። ክሳብ ሕጂ እውን የፍቅራ እየ። ክሳብ መወዳእታ እውን ከፍቅራ ክነብር እየ። መቸም ብስንፍና ብሕመቕ ክትጥርጥረኒ ትፍትን ትኸውን። ኣይትጋገ። ምኽንያቱ እዚ ዝወረደ ብናተይ ድሌት ኣይኮነን። ብዙሕ ግዜ እውን ሕማቕ ይገብር ከም ዘለኹን ከቋርጾ ከም ዘለንን ምስ ነብሰይ ክቃለስ ፈቲነ። ምዃን ግን ኣብዩኒ። ብፍላይ ብፍላይ ካብታ ናይ ቴሌፎን ቆጸራና ደቂቕ እውን ትኹን እንተደንጌ ይጽለል ድየ ወላ ገለ። ደዊለ እንተሰኣንኳ እሞ ግደፎ ግደፎ። ገዛይ ገዲፈ ምስ ዮናስ ካብ ዝዕስክር ወርሒ ሓሊፉ። እዚኣ ጸገም መፍትሒ ክርከብ ኣለዋ ካብ ዝብል ኣተሓሳስባ ድማ ንዮናስ ዓርከይ ብምጽዋዕ፣ ስማዕ ዮናስ ዓርከይ፣ እዚ ክሳብ ሎሚ ዝትግብሮ ዝነበርኩ ናተይ እጃምን ግደን ተደምዲሙ እዩ። ስለዚ ካብ ሕጂ ንደሓር ቆጸራ ግበረላ እሞ ንስኻ ኣብቲ ቆጸራ ብምኻድ ሓድሽ ምዕራፍ ክትጅምር ክትክእል ኣሎካ ኢለ ተዛሪበዮ። ዓይኒ ዓርከይ ንብዓት ቆጸራ። ቀጺሉ ንሱ፣ ጽቡቕ ነይርካ ጸጋይ። ሰምሃር ግን እቲ ብቴሌፎን ዘዕልላ ዝነበረ ዮናስ እዚ ብቅድሚኣ ዘሎ ልጓም መንእሰይ እዩ ኢላ ከመይ ገይራ ክትኣምን እያ? ስንባዲኣን ጭንቀታን ብኣካል ክዕዘብ ሕልና የፍቅደለይን እዩ። በለኒ። ግን እቲ ላዛ ዝመልኦ ጽሑፋት ዝሰደልካ ዝነበረ ዮናስ ምዃንካ ተረጋገጸ። ስለዚ እዚ ጉዳይካ ኣብ መዕረፊኡ ክበጽሕ ኣለዎ ብምባል ኣምሪረ ተዛሪበዮ። ክሓስብ ከኣ ሓደ ሰሙን ዕድል ሂበዮ። ኣነ ዘረባ ኣብ ዝወዳእኩሉ ግዜን ቴሌፎን ክትድውልን ሓደ ኾነ። ሰምሃር እያ ነይራ። ጽባሕ ክረኽቦ ከም ዘለኒ ድማ ኣዘዘት። ንዮናስ ምዃና ኣይትረስዕ። ቆጸራና ናይ መጀመርያ ስለ ዝነበረ ድሌታ ከም ዘማልእ ኣረዲኤያ። ዮናስ ግን መሊሱ ተጨነቐ። ኣነ ድማ እቲ ዓቑረዮ ዝነበርኩ ምስጢር ደርጓሕኩሉ። እወ ወዲ ኑሜር ሓወይ፣ ንሰምሃር ከም ዘፍቅራ ነጊረዮ። እዚ ፍቕሪ ግን ንዕርክነትና ኣብ ዕዳጋ ዘውርድ ከም ዘይኮነ ክርዳእ ከም ዘለዎ እውን ሓቢረዮ። እዚ ኩሉ እናበልክዎ፣ ማለት እናሓበርክዎ ግን ዮናስ ዓርከይ ኣይሓረቐን። ህድእ ብዝበለ ኣገባብ፣ እሞ በል ንዓኻ ትኹን፣ ንሓዳርካ ክትከውን ኣፍቂደልካ። በቃ ውሰዳ። በለኒ። ንዓይ ኣብታ ጣውላ ብምግዳፍ፣ ካብቲ ናቱ ተመዛዚ ናይ ሰምሃር ደብዳቤታት ብምሉኡ በብሓደ ክቐዶ ጀመረ። እዚ እናረኣኹ ስቕ ኢለ ክዕዘብ ስለ ዘይከኣልኩ፣ ብኽልተ ኣእዳዉ ብምሓዝ፣ ስምዓኒ ዮናስ፣ እዚ ፍቕሪ እዚ ናተይን ናትካን ጥራይ ኣይኮነን። እንታይ ደኣ፣ እቲ ምርጫ ናታ እዩ። ስለ ዝኾነ ድማ፣ ክልቴና ብሓንሳብ ክንከይድ ኣሎና እሞ፣ እቲ ሓቂ ድማ ኩሉ ነፍልጣ። ሽዑ እቲ ዝመረጸቶ ናታ ይኸውን፣ ሓዴና ድማ ነቲ ውጽኢት ክቕበሎ ኣለዎ በልክዎ። ዮናስ መጀመርያ ክኣቢ ደለየ። ድሕሪ ነዊሕ ጸቕጢ ግን ረድዩ። ንጽባሒቱ ኣብቲ ቦታ ክልቴና ተራኺብና። ኮፍ ኢልና እንከለና፣ ሓንቲ ቀጣን ቆማት ጓል መጸት። ሰምሃር ሃይለ እበሃል። ዮናስ ኢኻ መስለኒ፣ ሓቀይ ዶ? በለትኒ ንዓይ እናረኣየት። ጽቡቕ ሌላ ግበረልና። ዮናስ ሃብተጼን እበሃል፣ እዚ ዓርከይ እዩ፣ ጸጋይ ተስፋማርያም ድማ ይበሃል ኢሉ ዮናስ ዓርከይ ምስ መለሰላ፣ ኣብታ ተሌፎን ዘይትፈልጦ ቀጢን ቃና ብምስምዓ ተደናጊራ በብሓደ ጠመተትና እሞ፣ ኣይትሓዙለይ፣ ተጋግየ መስለኒ። ናይ ሽም ኣጋጣሚ ከይኮነ ይተርፍን እዩ ኢላ ክትምለስ ኣብ ዝተበገሰትሉ ግዜ ብኢዳ ሒዘ፣ ደሓን ኣጆኺ ሰምሃር፣ ኮፍ እሞ በሊ፣ ሽዑ ክትርድእና ኢኺ ኢለ ዓገትክዋ። ክትፍንጽገኒ ድሌት ነይርዋ፣ ተሓዋዊስዋ። ተዓኒዳ ደው ኢላ እንከላ፣ ደጋጊማ በብተራ ረኣየትና እሞ፣ ዛንታና ንምስማዕ ኣብ ዝሰሓብናላ ሰድያ ኮፍ በለት። ሰምሃር ብጣዕሚ መልክዐኛ ጓል እያ። ግብጻዊት ያልካ ክትምሕል ትግደድ። ፍሽኽታኣ ልብኻ ሰሊቡ ልዕሊ ዝኾነ ምኡዝ መግቢ የዕግበካ። ጸጉራ ሓጺር ኮይኑ ናይ ቻይና ሲስተም ተጠቒማ እያ ንድሕሪት ትምሽጦ። ኣብ ጸጋማይ ላዕለዋይ ምዕጉርታ ዘላ ብሮት ድማ ነቲ ኣራንሾኒ ሕብሪ ቆርበታ ዝያዳ ሰሓብነት ከም ዝህልዎ ገይራቶ። ዳርጋ ኩሉ ግዜ ኸኣ ጉርዲ ማለት ሓጺር ኢዱ ማልያ ስለ እትወዲ፣ ኣብ ቅድሜኻ ኮፍ ኢልካ ሰኣላ ዝብል ስምዒት እዩ ዝወረካ። መኻፍቲ ኣፋ ካትም እንተ ዘይበልኩ እኳ ንኽትድህስሶ ይድርኸካ። ክትልሕፎ እምበር ትብህጎ። ዝኾነ ክሬም ይኹን ቅብኣት ስለ ዘይትጥቀም ከኣ፣ ደራኺ ድሌት ወዲ ተባዕታይ ክመውቕ ምቹእነት ይረክብ። ኩሉ ግዜ ደዲና ምስ ኣዕለለት ስለ ዝኾነት ከኣ፣ ማግኔታ ካብተን ቅድሚ ሕጂ ዝለመድክወን መናትለታት ዝያዳ ስሒቡኒ። እዚ ሓንቲ ከየጉደልኩን ከየጋነንኩን ዝገልጾ ዘለኹ ዝግብኣ ናታ ናይ ብሕታ እዩ። ዝኣዘዘቶ ክሳብ ዝመጽእ ሓፈሻዊ ከነዕልል ጸኒሕና፣ ኣብቲ ቀንዲ መምጽኢና ኣተና። ኩሉ ነገር ተንቲነ ድማ ሓበርክዋ። እቲ ሓቂ ምስ ፈለጠቶ እሞ ግደፎ፣ ኣብ እንዳ ሓዘን ዘለና ኮይኑ ተሰሚዑኒ። በኽያ። ዮናስ እውን ኣባኸያ። ገሪሙኒ፣ ኣእዳወይ እናወናጨፍኩ ክእብዳ ተኸኽ በልኩ። ድሕሪ እዚ ኩሉ ድማ ሰምሃር ነቲ ጉዳይ መዕለቢ ኣብ ክንዲ ምሃብ፣ ብውሕዱ ናይ ክልተ ሰሙን ዕድል ክወሃባ ሓተተት። ብኽልቴና ድማ ተሰማዕነት ረኺባ። ከምኡ ኢሉ ድማ እቲ ዝተዋህባ ዕድል ነዊሕ ኣዋርሕ ኣሕሊፉ። ብቖጸራ ምሳይ ትራኸብ፣ ብደብዳበ ድማ ምስ ዮናስ። ንኽልቴና በብመቐረትና ትቐርበና ነይራ። ኣነ ነዚ ኩነታት ካብዚ ንላዕሊ ክጻወሮ ኣይከኣልኩን። ካብ ዕለታት ሓንቲ ንኽልቲኦም፣ ማለት ንዮናስ ካብ ማይ ተመናይ፣ ንሰምሃር ድማ ካብ ከባቢ ቃኘው ኣብ ማኪናይ ሰቒለ ናብ ዓርበ ረቡዕ ኣበልና። ናብ ሰምሃር ግልጽ ድሕሪ ምባል፣ ሰምሃር ሓፍትና፣ ሎሚ ናብዚ ዘምጻእኩኺ ካብ ክልቴና ሓዴና ክትመርጺ ኢለ እየ። ስለዚ እቲ ኩነት ኣብ ኢድኪ እዩ ዘሎ። ሕጂ ድማ ንሓዴና ናትኪ ግበርዮ በልክዋ ኣሕጽር ኣቢለ። ግዜ ክትሓትት ደለየት። ናይ ቀደም ከም ዝኣኽላ ስለ ዝሓበርክዋ ግን ክሳብ ጽባሕ ንግሆ ዕድል ተዋሂብዋ እናዕለልና ሰለስቴና ብሓንሳብ ኣምሲና። ንጽባሒቱ ንዮናስ ዓርከይ፣ ዝፈትዎ መልክዕን ጠባይን ኣሎካ፣ ዝደልዮ ነገር ድማ ምስ ጸጋይ ኣሎ። ስለዚ ዝደልዮ ንኽረክብ ግድድቲ እየ። ኣይትሓዘለይ፣ የፍቅረካ እየ እትብል ደብዳበ መጸቶ። ብኸምዚ ፍታሕ ክንምርዖ ክኢልና። እወ፣ ወዲ ንመራ ዓርከይ፣ ኣነን ሰምሃርን ቃል ኪዳን ኣሲርና፣ ሰብኣይን ሰበይትን ኮይንና ተጠሚርና። ኣጆኻ ወዲ ንሜሪ፣ ኣይሰልችኻ፣ ቀሪበ እየ። ሳልሳይ ወራር ኣርኪቡ ካብ ቤት ጽሕፈትና ዮናስ ጥራይ ከቲቱ። ኣብ ጥሪ 2001 መርዓና ክንገብር ኣብ እንሸባሸበሉ ዝነበርና፣ ዮናስ ዕረፍቲ ስለ ዝተዋህቦ ናይ ዕድመ ወረቐት ሰዲደሉ። ዮናስ ግን ኣብታ ዕለት ኣይመጸን። ኣብ ክንድኡ ድማ ዕታር ጻዕዳ ዕምባባ ልኢኹልና ተረፈ። ሽዑ ዘየዕለብኩሉ ኣብ መንጎታ ጻዕዳ ዕምባባ ዝቐምሰለት ጽገሬዳ ነይራ። መርዓተይ ትጽበያ ስለ ዝነበረት ተቐዳዲማ ገንጺላ ረኸበታ። ተረዲእዋ ኸኣ ብዙሕ ተከዘትን ነበዐትን። ዓቕለይ ብዘፍቅዶ ናይ ምትርጓም ክእለት እታ ቀያሕ ዝቐምሰለት ዕምባባ ድማ ዮናስ ንስለ ፍቕርና በጃ ኮይኑ ከም ዝሓረረ ትብል መልእኽቲ ሓዚላ ከም ዝመጸት ተረዲኡኒ። ብዝኾነ መርዓና ብጽቡቕ ሓሊፉ ልዕሊ ወርሒ ምስ ገበረ ዝተበርከተልና ናይ ጽቡቕ ትምኒት ካርድታት እንዳገናጸልኩ እንከለኹ ጥማር ደብዳቤታት ናይ ዮናስ ብጽብቕቲ ማለት ካራቫታ ተጠቕሊሉ ይረክብ። ሰጋእ በልኩ። ዝኽረይ ስለ ዘለዓዓለለይ ድማ ፈቲሐዮ። እናገንጸልክዎ እንከለኹ ኣብ መንጎአን ድሕሪ ዕለት መርዓና ዝተጻሕፈ ደብዳቤታት ረኺበ ገሪሙኒ። ተደናጊሩኒ ድማ። እዚ ፍጻመ እዚ ነሓሰ ዓመቱ ኣሕሊፉ። ሰምሃር ሰበይተይ ምስ ዮናስ ናይ ፍቕሪ ደብዳቤ ትለዋወጥ ኣላ። እተን ደብዳቤታት ብህይወተይ ናይ መወዳእታ ሕልመይ ናተይ ኢለን ይጅምራ እሞ ብንዓኺ ወይ ንዓኻየ ክሳብ መወዳእታ፣ ምእንታይ ንበሪ ወይ ንበር ወዘተ ኢለን ይውድኣ። ኣብ ገሊኡ ኸኣ ኣብ መንጎ ክልቲኡ ህይወታቶም ኣብ ላዕላይ ሰማይ መርዓ ከም ተፈጸመ፣ ሰምሃር እውን ነዚ መርዓ እዚ ከም ተቐበለቶን ዘብርህ ኣለዎ። ምስዚ ናይ ደብዳቤታት ልውውጥን እቲ ኣብ ላዕላይ ሰማይ ዝተፈጸመ መርዓን ግን ካብ ክልቲኦም ዝጠለመኒ ሰብ ኣሎ ኢለ ኣይኣምንን። ማለት ብድሕረይ ኣብ ገዛ ይኹን ኣብ ካልእ ቦታ ተረኺቦም ኣይክብልን'የ። ወላ እንተተረኸቡ እውን ክብረተይ ዝትንክፍ ኣበሳ ፈጺሞም ኣይብልን'የ። ኣምላኽ ከኣ ዋንኦም እዩ። ሕጂ ግን እንታይ ይገበር? ክሳብ ሕጂ ንበዓልቲ ቤተይ ምስጢራ ከም ዝቃላዕ ኣይገበርክዋን። ንሳ እውን እንተኾነት ብዛዕባ ምስ ዮናስ ደብዳቤኣዊ ልውውጥ ክትሕብረኒ ተበግሶ ኣይገበረትን። ስቕ ኢለ ዶ ምስኣ ክነብር? ንዮናስ ዓርከይ ብገለ ክፋል ናይ ሰምሃር ልቢ ስምዒቱ ከርዊ ልጓም ናጻ ዶ ክገድፈሉ? ከምዚ ኢለኸ ክነብር ይኽእል ዶ መስለካ? ሓደ ሓደ ግዜ ሰምሃር ኣብ ሓሳብ እንተጠሓለት ምስኡ ተዕልል ዘላ ኮይኑ ይስምዓኒ። ደብዳበ ምስ ዮናስ ዶ ምልውዋጥ ከተቋርጽ ከም ዘለዋ ክነግራ? ምዃን ሰምሃር ደረቕ እንድያ፣ ክትኣቢ ትኽእል እያ። እዚ ናታ ድርቅና ኸኣ ኣብ መንጎና ፍሕፍሕን ምንሃርን ስለ ዘስዕብ ኣብ ምፍታሕና ክበጽሕ ይኽእል ይኸውን ኢለ ይሓስብ። ሽግረይ እዚዩ ወዲ ንሜሪ ሓወይ። ስለዚ በጃኻ ሕልናኻ ኣእምሮኻ ኣስሪሕካ መፍትሒ እዩ ዝበልካዮ ወስ ኣብለለይ። በጃኻ ህይወትካ ዘኪርካ ንህይወተይ ካብዚ ዓዘቕቲ ኣድሕና። ካብ ክቱር ምሕሳብ ዝተላዕለ ምስ መሳርሕተይ ምግርጫው የብዝሕ ኮይነ። ዮናስ እውን ተሳሒቡ ኣብ ከባቢ ኣስመራ ስለ ዝተመደበ ኣብ ሻቕሎት እየ ዘለኹ። በጃኻ ሓዲኡ ግበረኒ፣ ናይ ፍቕሪ ኣምላኽ ድማ ክሕግዘካ እዩ። ካብ ሓውኻ ጸጋይ ተስፋማርያም፣ ኣስመራ። እታ ካብ ጸጋይ ዓርከይ ዝበጽሓትኒ ደብዳቤ እዚኣ ኣቐዲመ ዘንበብኩልኩም እያ። ብዓቕመይ ከኣ ነዚ ዝስዕብ መልሲ ሰዲደሉ። ጸጋይ ዓርከይ፣ ከመይ ኣሎኻ? ብዝኾነ፣ እታ ብሪምሪም እንተትቐትለኒ እሞ፣ ካብ ዋጋ ህይወተይ ምሕታት እንተዝድሕን ምመረጽኩ። ምኽንያቱ፣ ኣብ ልዕሊ እቲ ዘሎኒ ማሕበራውን ውልቃውን ሽግራተይ ተደራቢ ናትካ ሽግር ስለ ዝወሰኽካለይ ከቢዱኒ። መቸም፣ ከምታ ዝበልካኒ፣ ቅድሚ መልሲ ምሃበይ ብዙሕ ሓሲበ። ምኽንያቱ፣ ዝመስለኒ ርእይቶ ክልእከልካ ከለኹ፣ ከም ትመረካ፣ ግን ከኣ ኣብ ግብሪ እንተዘየውዒልካያ፣ ዕድሜኻ ምሉእ ኣብ ደልሃመት ናይ ጥርጣረን ጭንቀትን ምስ ዝኾነ ሰብ ዘይምስምማዕን ከም እተሕልፎ ስለ ዝረኣየኒ እዩ። ልክዕ እዩ፣ ንበዓልቲ ቤትካ ትፈትዋ ኢኻ። እዚ ኩሉ እንዳፍቀርካያ ግን ክትፈትሓ ይላበወካ። ፍትሓያ ጸጋይ ዓርከይ። እወ ፍትሓያ። መርዓ ማለት ሰብኣይን ሰበይትን ኮንካ እኹል ኣይኮነን። መርዓ ማለት ክልተ ልቢ ኣብ ሓደ ህይወት፣ ክልተ ህይወት ብሓደ ልቢ ማለት እዩ። ንሕና ሰብ ሓዳር ሓደ ንኹን ክንበሃሃል እንከለና ስለ ዝበቐቕና ወይ ድማ ኣብ ልዕሊ ኣንስትና ቅንኢ ስለ ዘሕደርና ኣይኮናን። እንታይ ደኣ እቲ ሓቀኛ ሓዳር ስለ እንደሊ እምበር፣ ሓዳር ድማ ግድን ክልተ ዝተፈላለዩ ጾታ ብሓንሳእ ምቁራን ጥራይ ኣይኮነን። ሓዳር ማለት ሓልዮት፣ ፍቕሪ፣ ስኒት፣ ርህራሄ፣ ነንሓድሕድካ ምጽውዋር፣ ምትሕግጋዝ፣ ክልቲኣዊ ምስትታር፣ ጸገማትካ ምሽፍፋን፣ ኩሉ ጽቡቕ ዘበለ ነቲ ጽምድኻ ምምናይ ማለት እዩ። ሓዳር ፍቕሪ እዩ ኢለካ። ፍቕሪ ድማ ኣይመቓቐልን እዩ። ስለ ዝኾነ ድማ ጽቡቕካ ፈትያ ድኽመትካ ክትጸልእ የብላን። ብዝኾነ መልክዕ ክትፈትወካ ኣለዋ። ንዓይ ከም ዝርድኣኒ ግን ሰምሃር ኣብ ትሕቲ ጽላል መቒዕ ኮፍ ኢላ ፍረ ጋባ ትበልዕ ኣላ። ስለዚ እታ ኣጽሊላትላ ዘላ ገረብ ዋጋ መጽለሊ ምእንቲ ክትከፍላ ብናታ እሾኽ እምበር ብናይታ ጋባ እሾኽ ክትወግኣ የብላን። ኣነ ድማ እዚ ናይ ፍትሕ ምኽረይ ክልግሰልካ እንከለኹ ሰላም ህይወት ክትነብር ስለ ዝደለኹልካ እየ እምበር ካልእ ዕላማ ከም ዘይብለይ ክትርድኣለይ ይፈቱ። ምኽንያቱ ምስ ካልእ ሰብኣይ ደብዳቤኣዊ ምልውዋጥ እንዳካየደት ብሓንሳብ ክትነብሩ ስለ ዘይዓግበሉን ኣብ ሓደጋ ከይትወድቕን ስለ ዝፈርሕ ብሰላም ክትፈላለዩ ይመርጽ። ክገርመካ የብሉን እምበር ክሳብ ሕጂ ኣብ ሓደጋ ዘይምብጻሕኩም ዓቢ ዕድል እዩ። ብዛዕባ እዚ ጉዳይ ካብ ምሕሳብ ዝተላዕለ ድማ ድሮ ምስ መሳርሕትኻ ምግርጫው ከም ዝጀመርካ ሓቢርካኒ ኣለኻ። ጠባይ ኣርቂቕካ ናብ ጽሉል ከይትሰጋገር ድማ ይሰግእ። ጽሕፈት ኣቋርጺ እንተበልካያ እውን ምናልባት ኣብ ግብሪ ከተውዕሎ ትኽእል ትኸውን። ጎደሎ ሰብኣይ ከም ዝኾንካ ግን ንውሽጣዊ እምነት ክትልውጦ ኣይትኽእልን ኢኻ። ኣብዚ ክትርድኦ ዘለካ ዋላ ምስ ፈታሕካያ ንዮናስ ክትምርዓወያ ማለት ኣይኮነን። እንተተመርዓወቶ እውን እቲ ሽግር ምስኡ ክትቅጽሎ እያ። እዚ ማለት ምሳኻ ናይ ቴሌፎን ርክብ ክትቅጽሎ እያ። ምኽንያቱ ኣብ ቅድሚ ዓይና ክልቴኹም መመላእታ ኢኹም። ክልቴኹም ጎደሎ ሰብኣይ ኢኹም። እቲ ሓደ ነቲ ሓደ ምስ ተደመሮ ኢኹም ምሉእ ሰብኣይ ትኾኑ። እዚ ካብ ኮነ ድማ ፍትሓያ ጸጋይ ዓርከይ። ሽዑ ድማ ዕረፍቲ ክስምዓካ እዩ። ምፍልላይ ሕሱም እዩ። ፍትሕ እውን መወሰኽታ ጸገም እዩ። እዚ ከም ዝርድኣኒ ግን ንቑሩብ ግዜ እዩ። ስለዚ እታ ትረኣየኒ ኣማራጺት ፍትሓያ። ምኽንያቱ ሕጉስ ኮይንካ ክትነብር እንተደሊኻ ዝተሰማዓካ ገዲፍካ ዝተረኣየካ ግበር እየ ዝብለካ። በቃ ፍትሓያ፣ ፍትሓያ። ሓጎስ ዝመልኦ ህይወት፣ ቅሳነት ዘለዎ መነባብሮን ሰላምን ይምነየልካ። ሓውኻ ወዲ ንሜሪ።